ሰላም ክቡራትን ክቡራንን ተኸታተልቲ ሕሪቲ ማልቲ ሚድያ፣ ሎሚ እውን ከም ወትሩ ብዓይነቱ ፍልይ ዝበለ ምድላው ሒዝናልኩም ቀሪብና ኣለና። ምሳና ክትጸንሑ ብኽብሪ ንዕድም። ተፈታዊ ውድድር ዓለም ዋንጫ ንኽጅመር መዓልትታት ተርፍዎ። እዚ ብዓይነቱ ፍልይ ዝበለን ብቐሊሉ ኣብ ልቢ ደቂ ሰባት ዝተርፍ ውድድር ዓለም ዋንጫ ካብ ኖቨምበር 21 ክሳብ ዲሰምበር 18 ብኣሰናዳኢት ሃገር ኳታር ዝሳለጥ እንትትከውን፣ ካሜሮን፣ ሞሮኮ፣ ሴኔጋል፣ ቱኒዝያን ጋናን ንኣህጉርና ኣፍሪካ ወኪለን ኣብ ዋንጫ ዓለም ኳታር ክሳተፋ እየን። ሃገራዊት ጋንታ ካሜሮን ኣብ ምድብ ሸውዓተ ምስ ሃገራት ስዊዘርላንድ፣ ሰርቢያ፣ ብራዚልን እንትትምደብ፣ ፈላሚ ጸወታኣ ኣንጻር ስዊዘርላንድ ክተሳልጥ እያ። ኣሰልጣኒ ካሜሮን ሮበርት ሶንግ ንዋንጫ ዓለም ዝርዝር 26 ተጻወትቲ ዘቕረበ እንትትከውን፣ ኣብዛ ጋንታ ከም በዓል ኣቡበከር ቪሰንትስ፣ ዣን ኤሪክ ማክሲዮ ቾፕ ሞቲንግ፣ ከምኡውን ተጻዋቲ ናፖሊ ዛምፖ ኦንጎይሳ ዝኣመሳሰሉ ኮኸባት ይርከቡ። ፕሬዚዳንት ኩዕሶ እግሪ ፌደሬሽን ካሜሮን ሳሙኤል ኤቶ ንሃገራዊት ጋንትኡ ኣዝዩ ዓብዪ ሽቶታት ዋላ እኳ እንተቐመጠ፣ ደቂ ሪጎበርት ሶንግ ዝኽእልዎ ኩሉ ካብ ምግባር ንድሕሪት ከም ዘይብሉ እናተነገረ ይርከብ። ሃገራዊት ጋንታ ሞሮኮ ኣብ ምድብ ሽዱሽተ ምስ ሃገራት ቤልጅየም፣ ካናዳን ክሮኤሽያን ተደልዲላ ትርከብ። ኣትላስ ላየንስ እናተባህሉ ዝፍለጡ ተጻወትቲ ሃገራዊት ጋንታ ሞሮኮ ኣብ ምጥቃዕ ክእለት ናይቲ ብናይ ቀደም ኣሰልጣኒ ቫሂድ ተኣልዩ ናብ ሃገራዊት ጋንታ ዝተመልሰ ክንፈ ኣጥቃዒ ቸልሲ ሃኪም ዝያች ክምርኮስ እዩ። መስተንክራዊት ጋንታ ኣለትና። ሓቂ ንምዝራብ ብዙሕ ጽሬት ዘለዋ፣ ብዙሓት ኣብ ዓበይቲ ሊጋት ኣውሮፓ ዝጻወቱ ተጻወትቲ ኣለውና። ፍሉይ ነገር ክንገብር ንኽእል ይመስለኒ ክብል ተኸላኻላይ ሞሮኮን ባየር ሙኒክን ኖሳየር ማዝራዊ ገሊጹ። ሞሮኮ ኣብ ምድብ ሽዱሽተ ክትጻወት ምዃና ዝፍለጥ ኮይኑ፣ 23 ሕዳር ንፈለማ ግዜኣ ኣንጻር ክሮኤሽያ ጸወታ እንትተካይድ፣ ብድሕሪኡ ኣትላስ ላየንስ ምስ ካናዳዊ ኣልፎንሶ ዳቪስ ቅድሚ ምርኻባ ምስታ ብሮሜሉ ሉካኩ ዝመርሓ ቤልጅየም ግጥማ ክተካይድ እያ። ሃገራዊት ጋንታ ሴኔጋል ኣብ ምድብ ሓደ ምስ ሃገራት ኳታር፣ ኤኳዶር ከምኡውን ኔዘርላንድ ተመዲባ ትርከብ። ካልኣይ ደረጃ ባላንዲዮር ዝሓዘ ሳዲዮ ማኔ ኣብ ቀረባ እዋን ጉድኣት እኳ እንተጋጠሞ፣ ብኣሰልጣኒ ኣልዮ ሲሴ ኣብ ውሽጢ 26 ተጻወትቲ ሴኔጋል ተሓዊሱ ይርከብ። ኣብ ዋንጫ ዓለም 2002 ሓለቓ ጋንታ ሴኔጋል ዝኾነ ሲሴ፣ ኩነታት ኣጥቃዓይ ባየር ሙኒክ ኣብ ውሽጢ ሒደት መዓልታት ክመሓየሽ ተስፋ ከም ዘለዎ ብምግላጽ፣ እቲ ማህረምቲ መጥባሕቲ ከም ዘየድልዮን ብሓቂ ተስፋ ከም ዘለዎን ንጋዜጠኛታት ተዛሪቡ። እዚ ወዲ 30 ዓመት መንእሰይ ኣብ የማናይ እግሩ ብዝበጽሖ ናይ ሃምስትሪንግ ጉድኣት ተወሳኺ ምርመራታት እናተገበረሉ ይርከብ። ሳዲዮ ማኔ ኣብ ጋንታና ኣገዳሲ ተጻዋታይ እዩ። ድሕሪ ዝተወሰነ መዓልታት ምዕባለ ከምጽእ ተስፋ ብምግባር፣ ማህረምቱ ምክትታል ምቕጻል ኣገዳሲ እዩ። ንሕና ግና ናይ ብሓቂ ተስፋ ኣለና ክብል ሲሴ ወሲኹ ሓቢሩ። ብቕዓት ማኔ ኣብታ ሕጂ ሻምፒዮን ኣፍሪካ ዝኾነት ሴኔጋል ዓብዪ ስክፍታ ኮይኑ ጸኒሑ እዩ። ፕሬዚደንት እታ ግዝኣት ዝኾነ ማኪሳል ኣብ ትዊተር ገጹ፣ "ሳዲዮ ልቢ ኣንበሳ፣ ኩሉ ልበይ ምሳኻ እዩ" ክብሉ ገሊጾሞ ኣለዉ። ንሳዲዮ ማኔ ምኽሳር ንሓደ ኣሰልጣኒ፣ ንጋንታ፣ ዋላ እውን ንኩዕሶ እግሪ ኣፍሪቃ ቀሊል ነገር ኣይኮነን ክብሉ ወሲኾም ሓቢሮም። ኣብ 92 ኣህጉራዊ ግጥማት 33 ሽቶታት ዘመዝገበ ማኔ፣ ኣብዚ ቀረባ እዋን ብሰንኪ ማህረምቲ ናይ ጸወታ ግዜ ዝሰኣነ ካልእ ተጻዋታይ ዓብዱ ዲያሎ፣ ኣከፋፋሊ ኤቨርተን እድሪሳ ጉየን፣ ሓላዊ ለዳት ቸልሲ ኤድዋርድ መንዲን ከምኡውን ካሊዶ ኩሊባሊን ተጸንቢሮም ኣለዉ። ሃገራዊት ጋንታ ቱኒዝያ ኣብ ምድብ ክልተ ምስ ሃገራት ፈረንሳይ፣ ኣውስትራልያና ዴንማርክ ተደልዲላ እንትትርከብ፣ ሻምፒዮን ኣፍሪካ 2004 ዝኾነት ቱኒዝያ ኣብ ዝሓለፈ ሓሙሽተ ግጥማት ፍጻመ ዋንጫ ዓለም ካብ ምድብ ወፂኣ ኣይትፈልጥን። ሚኒስተር መንእሰያትን ስፖርትን ኣብያተ ጽሕፈት ፌደራል ክፈርስ ምዃኑ ድሕሪ ምፍርራሕ፣ ፊፋ ንሃገራዊ ፌደሬሽን ኩዕሶ እግሪ ኣጠንቂቑ። መንግስቲ ኣብቲ ትካል ኢድ ኣታውነት ከም ዘለዎ ዝሕብር መርትዖ እንተ ደኣ ሃልዩ፣ እታ ጋንታ ካብ ውድድር ኳታር ክትወጽእ ከም ትኽእል ኣጠንቂቑ። ኣብ ዋንጫ ዓለም ቀሊል ምድብ ከም ዘየለ ርዱእ እዩ። ኩለን ምድባት ከበድቲ እየን። ዕድላትና ኣወንታዊ እዩ። ክሳብ መወዳእታ ጸወታ ድማ ክንወዳደር ኢና ይብል እቲ ክንፊ ኣጥቃዓይ። ኣብ ዋንጫ ዓለም ኳታር 2002 ካብ ዝሳተፋ 32 ጋንታታት እቲ ዝተሓተ ደረጃ ማለት እውን መበል 61 ዝኾነት ጋና ነቲ ታሪካዊ ጉያኣ ናብ ርብዒ ፍጻመ ዋንጫ ዓለም 2010 ክትደግሞ ከጸግማ ከም ዝኽእል እዩ ዝሕበር። ኣነ ኣብ ዘለውና ተጻወትቲ ይኣምን፣ ኣብ ዘለና ጋንታ ይኣምን። ብፍላይ ኩሉ ሰብ ኣብኡ ክህሉን ጉድኣት እንተዘይሃልዩን ሙሉእ ጋንታ እንተሃልዩና ስግንጢር ክንፈጥር ንኽእል ይመስለኒ ክብል ሓለቓ ጋንታ ኣንድሬ ኣዩ ገሊጹ። ኣርባዕተ ግዜ ቻምፒዮን ኣፍሪካ ዝኾነት ጋና ኣብ 2010 ብፍጹም ቅላዕ ዘካየደቶ ኣካታዒ ጸወታ ኣንጻር ኡራጋይ ሕነ ናይ ምፍዳድ ዕድል ክህልዋ ከም ዝኽእል እናተሓበረ ይርከብ። ድሕርቲ ኣንጻር ዓበይቲ ክለባት ፖርቹጋልን ደቡብ ኮርያን እተካይዶ ከቢድ ጸወታታት ኣብ ናይ መወዳእታ ጸወታ ምድብ ሸሞንተ ዳግማይ ምስ ጋንታ ሉዊስ ሱዋሬዝ ኡራጋይ ክትገጥም እያ። ብላክ ስታርስ ወይ ከዓ ጸለምቲ ከዋኽብቲ ኣብ መኽፈቲ ጸወታኦም 24 ሕዳር ኣንጻር ፖርቹጋል ክገጥሙ ከለዉ ናይ መወዳእታ ጸወታኦም ኣንጻር ኡራጋይ 2 ታሕሳስ ከካይዱ እዮም። ክቡራትን ክቡራንን ተኸታተልቲ ሕሪቲ መልቲ ሚድያ፣ ንሎሚ ሒዝናልኩም ዝቐረብና ፕሮግራም ነዚ ይመስል። ኣብ ዝቕጽል ክሳብ ንራኸብ ሰሰናዩ ንዓኹም።